بسم الله والحمد لله والصلاة والسلام على رسول الله صلى الله عليه وسلم። ፍሉይ ሓጎስ ዘምጽኣልካ ኣብ ህይወትካ። መን ክሕጎስ ዝደሊ? ኩሉ ሰብ ሓጎስ ዝጸልእ የለን። መን ክሕጎስ ዝደሊ? ኩሉ ሰብ ሓጎስ ዝጸልእ የለን። ክንሕጎስ እንተኾይንና ንኣላህ ኣምላኽ ክንእዘዝ ኣለና። ንሱ'ዩ ካብ ዝኾነ ሽግር ኣናጊፉ እቲ ንሕና ንደልዮ ክህበና ዝኽእል። ዋላ ምግቢ እንተዘይብልና፣ ነቲ ዝመጽእ መዓልታት ንሕና ንኣላህ ተኣዚዝና ዱዓ ጸሎት ንገብር። ኣላህ ስብሓነላህ ወተዓላ ንዝደልዮ ይህብ። ኣላህ ንዓና ዝኸውን ብዘይ ሕሳብ ወይ ንሕና ብዘይተጸበናዮ መንገዲ ይህበና። ኣላህ ዓቐን ዘይብሉ ይህበና። ወዲ ሰብ ሓገዝ እንተሓቲትካዮ ንውሱን ግዜ ይሕግዘካ፣ ወይ ኣክንዲ ዝሕግዘካ ነቲ ሽግር ይዝርዝረልካ። ገሊኡ ሰብ ኣነ ንኣላህ ዱዓ ጸሎት ገይረ'የ ኣይሰማዓንን፣ እቲ ዝሓተትክዎ ኣይሃበንን ይብለካ። ግን ኣላህ እቲ ንዓኻ ዝጠቕመካ እዩ ዝህበካ እምበር እቲ ንዓኻ ዝጎድኣካ ኣይህበካን እዩ። ንማልባሽ እቲ ንስኻ ትሓቶ ዘለኻ ጎዳኢኻ ክኸውን ይኽእል። ምሳላ ክህበኩም። ንማልባሽ ንስኻ ናብ ሓደ ስራሕ ቀልጢፍካ ክትኣቱ ትደሊ። እቲ ድሓሰብካዮ ስራሕ ኣይሰልጠካን። እንተሰለጠካ ኣልሓምዱሊላህ ተመስገን ትብል። እንተዘይሰሊጥካ እውን ዕጽፊ ኣልሓምዱሊላህ ክትብል ኣለካ። ምኽንያቱ ህይወት ሓጻር እያ ኣብዛ ዓለም። ንስኻ ኣብቲ ስራሕ ብምእታውካ ንስኻ ዘይተጸበኻዮ ዝተፈላለየ ጭንቀት ወይ ሕማም ይኹን ጸገማት ክመጻካ ምዃኑ ኣላህ ፈሊጡ ነቲ ዝለመንካዮ ኣይህበካን። ምኽንያቱ ኣላህ ወናኒ ናይ ኩሉ ንሕና ዘይንፈልጦ ፍልጠት ዝፈልጥ፣ ናይ ሕሉፍ፣ ናይ ህሉው፣ ናይ ዝመጽእ ስለ ዝፈልጥ፣ ብኸመይ ኮይኑ እንታይ ከም ዝኸውን፣ ንዝመጽእ ኣበይ ከም ዝኸውን ዝፈልጥ ኣላህ ጥራሕ እዩ። ንኣላህ ካብዚ ኣውጻኒ፣ ካብዚ ውጻኒ እንዳበልና ዱዓ ጸሎት ንገብር ለይቲ ምስ መዓልቲ። ነቲ ንሕና ንሓቶ ይሰምዓናን ይህበናን። ብድሕሪኡ ድማ በቲ ንሱ ዝሃበና ተጣዒስና፣ ያሬት እዚ ዘይሃበኒ ነይሩ እንተዝኸውን ንብል። ምኽንያቱ ንዓና እንታይ እዩ ዝጠቕመና፣ እንታይ እዩ ዝጎድኣና ስለ ዘይንፈልጥ። ሕማም ናይ ወዲ ሰብ ንኣላህ ዘይምፍላጥ እዩ። ንሱ ነቲ ክመጸካ ዝኽእል ጉድኣት ፈሊጡ ይከላኸለልካ። ኣላህ ከም ዝፈትወካ ካብቲ ንነብስኻ ትፈትዎ ካብኡ ንላዕሊ ከም ዝፈትወካ ክትርስዕ የብልካን። እቲ ዝበለጸ ፕላን ዓቒዳ ናይ ኣላህ ፕላን እዩ። ህይወት ሓጻር እያ። እንድሕር ዕድል ጌርካ 70 ዓመት ትጸንሕ ወይ ቅድሚኡ ትመውት። ነቢና መሓመድ ሰለላሁ ዓለይሂ ወሰላም ነጊሮምና፣ እሞተይ ናተይ ህዝቢ ካብ 60 ስጋብ 70 ዓመት እዩ ዕድሚኦም ኢሎምና። እንድሕር ልዕሊ 70 ኣለኻ ንኣላህ ንምርካብ ክትዳሎ ኣለካ። ቅድሚኡ እንድሕር ኣለኻ ከም ድላይካ ዓንድር ፋዕ በል ማለተይ ኣይኮነን። ሞት ኣብ ዝኾነ ግዜ ከም ትመጸካ ፈሊጥካ ክንዳሎ ኣለና። ናይ ዘለኣለም ህይወት ዝመጽእ ኣብ ጀና ገነት እዩ። ንሕና ጀና ክህበና መንገዲ ጀና ክንሰርሕ ኣለና። ጉዕዞና ብምድላው ናብቲ ናይ መጨረሽታ ንነብረላ ጀና ገነት ንምእታው ከመይ ጌርና ንኣቱ ንዝብል ሕቶ መልሱ ንምፍላጥ ኣዝዩ ኣገዳሲ እዩ። ልክዕ ከምቲ ነቢና መሓመድ ናይ ኣላህ ሰላም ይውረዶም ኣብ ሓዲስ ዝበልዎ፣ እቲ ብሓደ ኣላህ መሻርኽቲ ዘይብሉ ንዕኡ ዝመስል ወይ ዝመስሎ ዘይብሉ ሓደ ኣላህ ዝኣምን፣ ከምኡ እውን ናይ ልኡኽ ናይ ኣላህ ምዃኑ ከይተጠራጠረ ዝምስክር ንጀና ክኣቱ እዩ ይብል። ሙስሊም ሓዲስ ቁጽሪ 27። ጀና መንገድታታ ናይቶም ዕዉታት ፈራሓት ናይ ኣላህ ስብሓንላህ ወተዓላ ዘለዎም ምኡዛትን እያ። ኣብ ጀና ሰብ ርእይዎን ሓሲብዎን ዘይፈልጥ ንዕማ ምቾት ዝሓዘት፣ ኣብ ልቢ ሰብ ከምዚ ይህሉ ይኸውን ተባሂሉ ዘይግመት ጸጋታት ዘለዎ፣ ኣብ ቅድሚኡ ናይ ኣዱንያ ምቾት ዋጋ ዘይብሉን ፍጹም ዘይዳረግን እዩ። ከመይሲ ናይ ኣዱንያ ምቾት ዝኾነ እንተኾይኑ ሓላፋይን ተቐያራይን እዩ። ኣላህ ስብሓንላህ ወተዓላ ኣብ ቁርኣን ብንጹር መልክዑ ኣብሪህልና። እቲ ንጀና ዝኣቱ ረቢሑ እዩ፣ እቲ ጸጋታት ዝተሓረመ ድማ ከሲሩ እዩ። እቲ ካብ ሓዊ ነጻ ኮይኑ ናብ ጀና ዝኣቱ ሰብ ናይ ብሓቂ ተዓዊቱ እዩ። ናይዛ ዓለም ህይወት ድማ ግዝያዊ ምስትምቓር ጥራይ ምዃኑ ኣላህ ስብሓነላህ ወተዓላ ኣብ ቅዱስ ቁርኣን ይገልጽ። ክንመሃር ኣለና። ንኣላህ ክንፈትዎን ክንግዝኦን፣ ንሱ እዩ እቲ ከም ድላይና ዝፈልጦን ዝህበናን። ኣሕዋትን ኣሓትን ቁርኣን ክነንብብን ኣለና። ቀጻሊ ብዛዕባ ኣላህ ክንፈልጦን ክንርዳእን ክንመሃርን ኣለና። ንሱ እንታይ ከም ዝኸውን፣ ብኸመይ ከም ዝኸውንን ንመጻኢ ዝፈልጥ። ሰላት ኣብ ወቕቲ ገዝኡ ምስጋድ፣ ሰላት ኣብ ለይቲ ምስጋድ ሱና እዩ። ኣብ መንጎ ኣልዕሻን ኣሱብሕን ዘሎ ግዜ ኣላህ ስብሓነላህ ወተዓላ ነጊርና። እቲ ሓቀኛ ኣማኒ ዝበሃል ኣብ ስግደት ናይ ለይቲ ኢስቲቕፋር ምሕረት ካብ ኣላህ ዝሓትት እዩ። ኩሉ ግዜ ዝኾነ ሰብ ብለይቲ ፍርሓት ኣላህ ሒዝዎ ሰላቱ ዘጸብቕን ዝሰግድን ኣላህ ነቲ ባሪኡ ብቐትሪ ገጹ የነውሮ፣ የብርሆ፣ ምልኩዕ ይገብሮ፣ ኣብቲ እምነቱ ጥንኩርን ሕጉስን ይኸውን። ኣላህ ቅኑዕ መገዲ ኣትሒዙ ብራሕምኡ ሰብ ጀናቱል ፊርዶስ ይግበረና። ንጀና ዝእቱ ስራሕ ክንሰርሕ ይሓግዘና። ካብ ጀሃነም ገሃነም ተገላጊልና ጀና ንወርስ ይግበረና።